ኣብ ዓዲ እንግሊዝ ብሰንኪ ናህሪ ዋጋ ናብራን ሓድሽ ቴክኖሎጅን ዝፍጸም ዘሎ ምዝመዛ ቅድሚ ሕጂ በፂሕዎ ናብ ዘይፈለጥ ደረጃ በፂሑ ከም ዘሎ ተገሊጹ ኣብ ዘለወሉ ዘሎ ግዜ ዝበዝሑ ግዳያት ናይ ዝምዝመዛ ኮይኖም ተባሂሎም ኣብ ዝርዝር ኣትዮም ካብ ዘለዉ ዜጋታት ድማ ኤርትራውያን ኣብ ካልኣይ ደረጃ ተቐሚጦም ምህላዎም ተገሊጹ። ኣብቲ ብኮሚሽን ፀረ ጊላነት ወፂ ዘሎ ጸብጻብ ኣብ 2025 ልዕሊ 23,000 ግዳያት ዘመናዊ ጊላነት ናብቲ ኮሚሽን ከም ዝቐረቡ እዚ ኸኣ ካብ ዝሓለፈ ዓመት ብ22 ሚእታዊት ወሰኽ ከም ዘርአየን ቅድሚ ሕጂ ተበፂሑ ዘይፈለጥ ኣሃዝ ምዃኑ እውን ገሊጹ እዩ። እቲ ጸብጻብ ከም ዝሓበሮ ኣብ ልዕሊ ኣብ ዝገበና ዝተዋፈሩ መርበባት ህፁፅ ስጉምቲ እንተዘይተወሲዱ ኣብ ዝመጽእ ዓመታት ምስጋር ደቀ ሰብ ብኣስገዳድ ምስራሕን ምዝመዛን ንምልላዩ ኮነ ምውጋዱ ኣዝዩ ኣጸጋሚ ክኸውን እዩ ኢሉ። ካብቶም ኣብ 2025 ኣብ ዓዲ እንግሊዝ ግዳያት ዘመናዊ ምዝመዛን ጊላነትን ዝኾኑ እቶም ልዕሊ 20 ሚእታዊት ዜጋታት ዓዲ እንግሊዝ ኮይኖም በዚ ድማ ንሶም ኣብ ቀዳማይ ደረጃ ክስርዑ ከለዉ ካብ ኤርትራ ዝመፁ ዜጋታት ድማ 13 ሚእታዊት ብምምዝጋብ ካልኣይ ብብዝሒ ዘመናዊ ምዝመዛን ጊላነትን ዘጋጥሞም ዜጋታት ኮይኖም እዮም ተሰሪዖም ዘለዉ። ድሕሪ ኤርትራውያን ድማ ዜጋታት ቪየትናም ብ9 ሚእታዊት ስዒቦሞም ኣለዉ። ዓባይ ብሪጣንያ ብሓፈሻ ካብተን ብብዝሒ ኤርትራውያን ዝነብሩላን ሃገራት ኤውሮጳ ኮይና ዝሓሸ ሽቕለትን ዕድላትን ንምርካብ ኢሎም ብብዝሒ ኤርትራውያን ካብ ዝመጽዋ ኤውሮጳዊት ሃገር እያ። ኣብ ዝቐረበ እዋናት ብፍላይ ካብ ካልኦት ሃገራት ኤውሮጳ ከይተረፈ ብንኣሽቱ ጀላቡ መትረብ እንግሊዝ ሰጊሮም ብብዝሒ ናብቲ ሃገር ከኣትዉ ተራእዮም እዮም። እዚ ሕጂ ወፂ ዘሎ ጸብጻብ ሕጊ ዘመናዊ ጊላነት ኣብ ግብሪ ካብ ዝውዕል ድሕሪ 10 ዓመታት ዝወፅእ ዘሎ ኮይኑ ምዝመዛ ብኸመይ ይምዕብል ከም ዘሎ ንምትንታን ካብ ልዕሊ 50 ትካላት መርትዖታት ተኣኪቡ እዩ ወፂ ዝርከብ። ነዚ ናይ ዘመናዊ ጊላነት ወሰኽ ዝደፋፍኡ ዘለዉ 3 ቀንዲ ረቑሒታት ከም ዘለዉ ድማ እቲ ጸብጻብ ዝሓበረ ኮይኑ ንሶም ከዓ ናህሪ ዋጋታት ናብራ ዕዳን ውሕስነት ዘይብሉ ስራሕን ምዃኑ ገሊጹ። መላእ ዓለም ዘሎ ግጭታትን ምዝንባል ህዝብን ነቶም ናብ ከምዚ ተግባራት ተቓላዕቲ ዝኾኑ ዜጋታት ብኣስገርቲ ደቂ ሰባት ንኽምዝመዙ ቁሉዓት ይኾኑ ኣለዉ እውን ኢሉ። ሰብ ሰርሖ ብልሕን ማሕበራዊ ሚድያን ድማ እቶም ኣሰጋገርቲ ደቂ ሰብ ብሰፊሕ ደረጃ ግዳያት ንኽረኽቡ ከዳልውን ክቆጻጸሩን ዝለዓለ ዕድል ከም ዝሃቦም እውን ተሓቢሩሎ። ኤርትራውያን ካብዚ እዋን ኣብ ዓዲ እንግሊዝ ካልኣይ ዝበዝሑ ግዳይ ናይዚ ዘመናዊ ምዝመዛን ጊላነትን ዝኾኑ ዜጋታት ኮይኖም እዮም ተመዝጊቦም ዘለዉ። ኢትዮጵያ ሕጂውን ብዛዕባ ኣፍ ደገ ባሕሪ ብዝምልከት እትህቦ ዘላ መግለጽታት ትቕጽል ኣብ ዘላትሉ ዘላ ግዜ ኣባል ባይቶ ኢትዮጵያ መሐመድ አልዓሩሲ ኢትዮጵያ ናብ ወደብን ኣፍ ደገ ባሕርን ንምብጻሕ እትገብሮ ዘላ ጉዕዞ ብቆጠባዊ ኣገዳስነት ዞባዊ ውህደት ከምኡ ድማ ንነዊሕ እዋን ዝጸንሕ ስክፍታታት ሃገራዊ ድሕነት ዝተደረኸ ሰላማዊ ስትራቴጂካዊ ቀዳምነት ክብል ተዛሪቡ። እዚ ኣባል ባይቶ ነዚ መግለጺ ዝሃበ ብዛዕባ ኣፍ ደገ ባሕሪ ከምኡ ድማ ብዛዕባ ዘሎ ጂኦፖለቲካውን ቆጠባውን ብድሆታት ኣመልኪቱ ኣብ ዝገበሮ ቃለ ምሕተት እዩ። ንሱ ኣብቲ ቃለ ምሕተቱ ኢትዮጵያ ኣብ ወደባት ጎረባብቲ ሃገራት ቀጻለት ጽግዕተኛ ምዃና ንልዕሊ 130 ሚልዮን ዜጋታት እቲ ሃገር ካብ ቁጽሮም ወጻኢ ንፖለቲካውን ቆጠባውን ምዝንባላት ተቓላዕቲ ገይርዎም ኢሉ። ንሱ ቀጺሉ ኢትዮጵያ ቀጥታዊ ናይ ኣፍ ደገ ባሕሪ መስመር ዘይብላ ምዃና ኣብ ዘተን ሓድሕዳዊ ምርድዳእን ዝተመሰረተ ፍታሕ ዝሓትት ዓብዪ ስትራቴጂካዊ ብድሆ ኢሉ። መሰረት እቲ ኣባል ባይቶ ዝኾነ ፍታሕ ናይ ሓባር ረብሓታት ከሰጉምን ዞባዊ ምርግጋእ ከሐይልን ይግባእ እውን ኢሉ። እዚ ኣባል ባይቶ ኣብ መግለጺ ቀጺሉ ብሰንኪ ምዕጻዊ መጻወቢ ሆርሙዝ ኣብዚ እዋን ዘሎ ዘይምርግጋእ ብምጥቃስ ከምዚ ዓይነት ወጥሪ ውሑስ ዝተፈላለየ መስመራት ንግድን ጸዓትን ክህልወካ ኣገዳሲ ምዃኑ ዘጉልሕ ይክብል እንከሎ ዕጫ ናይ ኢትዮጵያ ድማ ኣብ ገዳማዊ ረቑሒታት ጽግዕተኛ ኮይኑ ክቕጽል የብሉን ኢሉ። መርገጺ ኢትዮጵያ ኣብ ዲፕሎማስን ዞባዊ ምትሕብባርን ጽኑዕ ሱር ሰደደ ምዃኑ ክገልጽ እንከሎ እቲ ሃገር ኣፍ ደገ ባሕሪ ንምርካብ ወተሃደራዊ ኣገባብ ከምዘይተኸተለትን ክትስዕቦ እውን ከምዘይሓሰበትን ተዛሪቡሎ። ከመገላልጻ እዚ ኣባል ባይቶ እስትራቴጂ ናይ ኢትዮጵያ ኣብ ዞባዊ ውህደትን ሓበራዊ ረብሓን ዝተመስረተ ይክብል እንከሎ ምስ ጎረባብቲ ሃገራት ብቆጠባዊ ምትሕብባርን ሓበራዊ ልምዓታዊ ተበግሶታትን መሃዚ ዝኾነ ሽርክነት ምፍጣር ኢሉ። ፕሬዚደንት ኣሜሪካ ዶናልድ ትራምፕ ኢራን በኣሜሪካ ንዝቐረበ ሓሳብ ዝሃበቶ መልሲ ፈጺሙ ተቐባልነት የብሉን ድሕሪ ምባሉ ዋጋ ነዳዲ ወሰኽ ኣርዮ። ዓለም ለኻዊ መምዘኒ ነዳዲ ዝኾነ ብሬንት ብ4.1 ሚእታዊት ወሲኹ ሓደ በርሚል ነዳዲ $105.5 ዶላር ክበጽሕ እንከሎ ኣብ ኣሜሪካ ዝሽየጥ ዘይተጻረየ ነዳዲ ድማ ብ4.4 ሚእታዊት ብምውሳኽ $99.8 ዶላር በፂሕሎ።
እታገዳሲ መስመር ንግዲ ዓለምና ዝኾነ መጻወ ሆርሙዝ እቲ ኩናት ካብ ዝጀምር ካብ 28 ለካቲት ጀሚሩ ብተግባር ተዓጺ ስለ ዘሎ ኣብ ዓለም ለኻዊ ቀረብ ነዳድን ጋዝን ዓቢ ዕንቅፋት ፈጢሩ ይርከብ። ትራምፕ ነቲ ኢራን ዘቕረበቶ ቅድመ ኩነት ብዝምልከት ኣብ ማሕበራዊ መራኸቢታት ኣብ ዝጸሓፎ ካብ ተወከልቲ ኢራን ዝተባሃሉ ዝተዋሃበ መልሲ ኣንቢበ ኣለኹ ኣይፈትኽዎን ፈጺሙ ተቐባልነት ዘይብሉ ኢሎ። እቲ ኩናት ካብ ዝጅምር ኣትሒዙ ዋጋታት ጸዓት ዓቢ ምንዋት ዘርአየ ኮይኑ ድሕርቲ ብ8 ሚያዝያ ዝተገብረ ምቁራጽ ተኹሲ ዋጋ ብረንት ደጊሙ ልዕሊ $100 ደይብሎ። እዚ ሕጂ ኢራን ግብረ መልሲ ሂባትሉ ዘላ ትራምፕ እውን ግብረ መልሲ ኣይፈትኽዎን ዝብለሉ ዘሎ ኣሜሪካ ዘቕረበቶ ነጥብታት መሰረት ማዕከን ዜና ኣሜሪካ ኣክሲዮስ 14 ነጥብታት ዝሓዘ በዓል ሓደ ገጽ ሰነድ ከም ዝኾነ ምቁራጽ ምዕባል ኒውክለር ኢራን ምልዓል እገዳ ከምኡውን ናጻ ምትሕልላፍ መስመር መጻወ ሆርሙዝ ናብ ንቡር ምምላስ ዝኣመሰሉ ድንገታት ዘጠቓለለ ምዃኑ ተገሊጹሎ። ሰራዊት ሱዳን ኣብታ ኢትዮጵያ ሓይልታት ቁልጡፍ ደገፍ ንምድጋፍ ካብ ቤንሻንጉል ጉሙዝ ሎጂስቲካዊ ቀረባት ንሓይልታት ቁልጡፍ ደገፍ ትእትወላ ኣላይሉ ክኸሰላ ዝጸንሐ ዞባ ሰሜናዊ ናይል ኣብ ልዕሊ ሓይልታት ቁልጡፍ ደገፍ ብዝፈጸሞ መጥቃዕቲ ዓብዪ ዓወት ተጎናጺፉ ምህላው ዕላው ገይሩ። ሰራዊት ሱዳን ኣብዚ ዝሓለፈ ቀረባ መዓልታት ኣብ ደቡብ ኢትዮጵያ ብብዝሒ ክትኣኻኸብ ዝጸንሐ ኮይኑ እዚ ኸኣ ነቲ ብወገን ኢትዮጵያ ንሓይልታት ቁልጡፍ ደገፍ ንምድጋፍ ይኣቱ ኣሎ ዝበሎ ኣጽዋራትን ካልእ ሎጂስቲካዊ ሓገዛትን ንምዕጋት ዝዓለመ እዩ ነይሩ። ኣብ ልዕሊ ሓይልታት ቁልጡፍ ደገፍ ድማ ኣብ ኣልኻሌ ዝበሃል ኣብ ሰሜናዊ ናይል ኣብ እትርከብ ዓዲ ኣብ ዝገበሮ መጥቃዕቲ ዓብዪ ዓወት ብምምዝጋቡ ንሓይልታት ቁልጡፍ ደገፍን ምስኡ ኮይኖም ዝዋግኡ ዘለዉ SPLM ሰሜን ተባሂሎም ዝፍለጡ ምንቅስቓስ ስዒሩ ነቲ ዓዲ ተቆጻጺርዋ ምህላው ይገሊጹ። እዛ ንእሽተይ ዓዲ ኣብ ደቡብ ኢትዮጵያን ሱዳንን እትርከብ ኮይና ሓይልታት ቁልጡፍ ደገፍ ድማ ምስቶም ዝድግፍዎም ዘለዉ ካልኦት ሓይልታት ብምዃን ብ25 ሚያዝያ ማለት ዝሓለፈ ወርሒ እዮም ተቆጻጺሮም ነይሮም። ኣብቲ ሽዑ ግዜ ኸኣ ነቲ ከባቢ ድሕሪ ምቁፅጻሮም ምስ ኢትዮጵያ ብቐጥታ ብደብ ክራኸቡ ክኢሎም ዝነበሩ ኮይኖም ሰራዊት ሱዳን ከኣ ድሕርቲ ሓይልታት ቁልጡፍ ደገፍ ነታ ከተማ ምቁፅጻሩ ካብ ኢትዮጵያ ዝመጽእ ሓገዛት በቲ መስመር ይኣቱ ነይሩ ክብል ከሲሱ ጸኒሑ እዩ። ሕጂ ድማ ንሓይልታት ቁልጡፍ ደገፍ ካብቲ ከባቢ ንምጽራግ ብዝገበሮ መጥቃዕቲ ዓወት ኣመዝጊቡ ራብዓይ ናይ ኣጋር ሰራዊት ግንባር ሰራዊት ሱዳን ነቲ ከባቢ ኣብ ትሕቲኡ የእትይዎ ምህላው ዕላው ተገይሩሎ። ሰራዊት ሱዳን ዞባ ሰሜን ኒል ኣብ ትሕቲ ሓይልታት ቁልጡፍ ደገፍ ብምእታው ምስ ኢትዮጵያ ቀጥታዊ ዶብ ተፈጢሩ እቲ ሓይልታት ቁልጡፍ ደገፍ ዝረኽቦ ሓገዛት ከይዓብን ኣብቲ ኩናት ገኣ ተጎናጺፍዎ ዘሎ ዓወት መሊሱ ከይከስሮም ብምስጋእ እዩ ኣብዛ ዞባ ክገብሮ ዝጸንሐ መጥቃዕትታት ከጽዕቆ ዝጸንሐ። እዚ ሕጂ ተቆጻጺርዋ ዘሎ ንእሽተይ ዓዲ ኸኣ ንርእሰ ከተማ ዞባ ሰሜናዊ ኒል ዝኾነት ኤልደማዚን ምስታ ኣብ ደቡብ ኢትዮጵያ እትርከብ ኩርሙክ እትበሃል ከተማ እተራኽብ ኮይና ኣብ ኣገዳሲ መስመር እትርከብ እስትራቴጂካዊት ንእሽተይ ዓዲ እያ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።